السلام عليكم ورحمة الله وبركاته. ክቡራት ሰማዕትና ከመይ ትኾኑ? ናይ ቴሌቪዥን ሰላም ተኸታተልቲ ከመይ ኣለኹም? ከመይ ትኾኑ እንዳበልኩ ናይ ሎም መዓልቲ መደብና ከምቲ ልሙድ ማለት እዩ ሰሙናዊ መደብና ብዛዕባ ሩቅያ ሸርዕያ፣ ኣብ ትሕቲ ሩቅያ ሸርዕያ ዝብል ማለት እዩ ዝተፈላለየ ኣስተምህሮ ነቕርበሉ እዩ። ከመይ ኣለኹም እንዳበልኩ ናይ ሎም መዓልቲ መደብና ክንጅምር ኢና እንሻ ኣላህ። ምሳይ ኣቡ ሓኒፋ ኣሎ። ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። ከመይ ኣለኹም? ከመይ ትኾኑ? الله يسلمك، بارك الله فيك. ብስመይን ብስም ሰማዕትናን የመስግነካ። መጀመርያ እንኳዕ ደሓን መጻኻ እንዳበልኩ፣ ብስም ቴሌቪዥን ሰላም ድማ حياك الله. ከይኩርዩ። بارك الله فيك، الله يحييك. ኣቡ ሓኒፋ፣ ዝሓለፈ ግዜ ብዛዕባ ሓበት ሰውዳ ተዛሪብና ነርና። ብዛዕባ ሓበት ሰውዳ ዝወዳእና ኣይመስለንን፣ ዳርጋ ጀሚርና ኢና ክንብል ንኽእል መስለኒ። ዘይረኣናዮ ነገር ብዙሕ ነገር ክህሉ ይኽእል እዩ። ስለዚ እንሻ ኣላህ ብኡ ጀሚርና ምናልባት እንድሕር ግዜ ረኺብና ናብ ቀስጠል ሂንዲ ክንኣቱ ኢና ማለት እዩ ሎም መዓልቲ። እንሻ ኣላህ ቀስጠል ሂንዲ፣ ቆበረሾ ብዝብል ይፍለጥ፣ ቆበረሾ ብሎ ኣብ ሃገርና ማለት እዩ፣ ብቆበረሾ ዝፍለጥ። ስለዚ እንሻ ኣላህ እዘን ክልተ መደብ ኣለዋና ማለት እዩ። እንሻ ኣላህ እንተኽኢልና ክልቲአን፣ እንተዘይከኣልና ግን ዝመፅእ ዘሎ ቆበረሾ ንገብራ ማለት እዩ። ስለዚ ናይ ሓበት ሰወዳ ፋይዳ ወይ ከዓ ጥቕሙ፣ ኩሉ ይፍውስ እዩ ብጀካ እርጋን ወይ ከዓ ብጀካ ሞት ንዝብል ካብኣ ጀሚርና እንሻ ኣላህ። ዝሓለፈ ግዜ ነጊርካና ነርካ። እንሻ ኣላህ ሎሚ እውን ከምኡ ተወሳኺ ብዛዕባ ሓበት ሰወዳ እቲ ዓበይቲ ጥቕሙ፣ ሰብ ዝፅበዮ ማለት እዩ። ኣብ ኩሉ ብፍላይ ኣብ ሃገርና ንጥቀመሉ ኢና፣ ግን ከም መድሃኒት ገይሩ እቲ ሰብ ክወስዶ ዝግብኦ ብኸመይ መልክዕ እዩ ንዝብል ምናልባት ኣይፈልጦ ንኸውን እሞ እንሻ ኣላህ ያኒ ሎም መዓልቲ ትነግረና። ስለዚ ካብቲ ጥቕምታት ንብሎ ሓበት ሰውዳ፣ እንታይ እንታይ እዩ? ጠብዓን ጥቕሚ ናይ ሓበት ሰውዳ ብዙሕ እዩ። ያኒ መጨረስታ የብሉን ክትብል ኣይትኽእልን ኢኻ። ለኣኖ ፈውሲ ብምዃኑ ብሓደ ሸነኽ ናይ ግድን እውን እቶም ዝወስድዎ ጥንቁቓት ክኾኑ ኣለዎም፣ ክበዝሕ የብሉን። እዚታት ተዛሪብናሉ ነርና ኣብ ዝሓለፈ በርናምጅ፣ ፕሮግራማት ማለት እዩ። ፕሮግራማት፣ እወ። ግን እቲ ጥቕምታት ናቱ ብዙሕ እዩ ብጣዕሚ። ሓበት ሰውዳ ሓታ ሕጂ ብዚ ናይ ዓዲ ምዕራብ፣ ብናይ መፅናዕቲ፣ ብዚ ናይ ሳይንሳዊ ዝኾነ መፅናዕቲ ገለ ዘካይድዎ ዘሎ ብዙሕ ጥቕምታት ከም ዘሎ እሳቶም እውን ይገልፁ ማለት እዮም ብታርኦም። ግን ንዓና ከም እስላም መጠን ኣልሓምዱሊላህ፣ ያኒ ዝበለ ተበለ እቲ ወዲ ሰብሲ ነታ ረብል ዓለሚን ስብሓነ ወተዓላ ዝሃባ ጥቕሚ ብሓደ ሸነኽ ክብል ኣይክእልን እዩ። ያኒ ክነፅጎ ኣይክእልን እዩ። በቲ ሓደ ሸነኽ ድማ ካብኡ ዝበለፀን ካብኡ ዘበለን ክፈልጦ ዝኽእል ወዲ ሰብ የለን። እሳ እታ ረብል ዓለሚን ስብሓነ ወተዓላ ዝገለፀልና ማለት እዩ። ሕጂ እቲ ሙእሚን ተቐቢልዋ ሓቂ ከም ምዃኑ፣ ለኣኑ እዚ ወረ እዩ የውርየልና ሰይድና ሙሓመድ ሰለላሁ ዐለይሂ ወሰለም። ከምዚ ኣብዛ ሓዲት ክንዝክራ ዝፀናሕና፣ ሓበት ሰውዳ ፈውሲ ናይ ኩሉ ብጀካ ሞት ክብሉና ከለዉ፣ ወይ ድማ ብጀካ ናይ እርጋን ናይ ሞትን ክብሉና ከለዉ ወረ እዩ። ሕጂ ንስኻ ያ እማ ትነፅጎ፣ እዚ ሓንጎል ኣይኣትውን ኢልካ ትነፅጎ፣ ወይ ድማ ትቕበሎ 100 ካብ 100፣ እቲ ከቐብለካ ዝኽእል ነዚ ነገር እዚ እንታይ እዩ? እንድሕር ደኣ እቲ ነዚ ወረ እዚ ዝቀባበለካ ዘሎ እሙን እንድሕር ኮይኑ ብሸነኽካ ማለት እዩ። ጠይብ፣ ትኣምኖ እንድሕር ኮንካ፣ ኩሉማ እዚ እሙን ይኸውን እዚ ሰብ እዚ፣ ኩሉማ እቲ ኸበር ወይ ድማ እቲ ወረ ንሱ ዘውርዮ ዘሎ እንታይ ክኸውን ኣሎ ማለት እዩ? ያኒ ክትነፅጎ ዘይትኽእልን ክትሓስቦ ዘይትኽእልን። ካብ ረሱሉላሂ ሰለላሁ ዐለይሂ ወሰለም ድማ ከም ወዲ ሰብ ካብ ረሱሉላሂ ሰለላሁ ዐለይሂ ወሰለም ላዕሊ ንኣምኖ የለን። ፈሰይድና ሙሐመድ ሰለላሁ ዐለይሂ ወሰለም ከምዚ ኢሎም ከውርዩልና እንከሎ ካብ ረብና ስብሓነሁ ወተዓላ እዚ ወረ እዚ ካብኦም ዘምፅዎ ኣይኮነን፣ ብተመክሮኦም ዝፈልጥዎ ኣይኮነን፣ ግን ደኣ ኸ እዚኣ ወረ እያ። ኣውርየሎም ወይ ድማ ኣብፅሓሎም ኢልዎ ረብል ዓለሚን ስብሓነሁ ወተዓላ ናባና ኣብፂሕዎ ዓለይሂ ሰላቱ ወሰላም ማለት እዩ። ፈንሕና ንኣምኖ ነዚ ነገር እዚ፣ ጠይብ፣ ሓቂ ከም ምዃኑ ማለት እዩ። ጠይብ፣ ብዛዕባ ናይ ሓበ ሰውዳ እቲ ጠቕምታት ናቱ፣ ያኒ ብዙሕ እዩ ክንብል እንከለና ክንዲ እቲ ብዝሒ ናይ ሕማማት፣ ያኒ ንደቂ ሰባት ዘጥቅዕን ንደቂ ሰባት ዝጎድእን ማለት እዩ። ግን እተን ዓበይቲ ዓበይቲ ዘለዋ ያኒ ነገራት ክንዛረበለን ሎማዓንቲ ብዛዕባ ናይ ልወሎ ሕጂ ብዚ ናይ ኮለስትሮል። ጠይብ፣ እቲ ኮለስትሮል ክልተ ዓይነት ኮለስትሮል ኣሎ። እቲ ጎዳኢ ዝኾነ፣ ጠብዓን ኮለስትሮል ከምዚ ዝመኸኸ ስብሒ። ጠይብ፣ ኣብቲ ናይ እንታይ ዝበሃል ክኸይድ እንከሎ፣ ኣብቲ ቱቦ ናይ ደም ገለ ክኸይድ እንከሎ፣ ከቢድ ስለ ዝኾነ ንሓንሳብ ኣብቲ ቱቦቲ ጥቃዕ ንሓንሳብ ያኒ ኣይከይድን እዩ ናብ እንታይ ዝበሃል ኣይዘዋወር። ሕጂ ንዕኡ እንድሕር ደኣ፣ ኣብኡ እንድሕር ደኣ ተጠቂዑ፣ እቲ ደም ክሓልፍ ክኸይድ ክመፅእ ገለመታት እንታይ ይገብሮ ማለት እዩ? ሽዑ መሊሱ ናብቲ መንደቕ ናይቲ ቱቦ የብሎ ማለት እዩ፣ ደፋፍኦ። ኣብኡ እንድሕር ደኣ ንሱ ለጊቡ እንታይ ይኸውን ማለት እዩ? ሕጂ የፅብቦ ነቲ ቱቦ። እዚ እቲ ብላድ ፕሬሸር ገለመታት ዘምፅኣሎም ንብዙሕ ሰብ፣ ለኣኑ እቲ ደም ከም ድላዩ ሰለ እናበለ ይሓልፍን ኣሎ ማለት፣ ለኣኑ እንዳፀበበ እንዳፀበበ ስለ ዝኸይድ ዘሎ እቲ ቱቦ ማለት እዩ። ሕጂ እዚ ዓይነት ናይ ያኒ ኮለስትሮል ጎዳኢ እዩ። ሕጂ እዚ ኣብ ምንታይ ንረኽቦ ማለት እዩ? ኣብ ስብሒ፣ ኣብ ጠስሚ፣ ኣብ መብዛሕትኡ ዘይትታት፣ ንሓንሳብ ኣብ ዘይቲ ተበለ ተቐለወ መግብታት ከም በዓል እዚ ያኒ ቺፕሲ ገለመታት እዚኢታት ሕጂ ኩሉ እንታይ ይግበር ማለት እዩ? ጠይብ፣ ኮለስትሮል ይገብረሎም ነቶም ደቂ ሰባት። ኣብ ዕድመ እንዳደፋእካ ክትከይድ እንከለኻ እንታይ ኮነካ ማለት እዩ? ሕጂ ሕበጥ ናይ ኣእዳው፣ ሕበጥ ናይ እግሪ፣ ጠይብ፣ እቶም ኣብ ኣእጋሮም ገለ ዝሓብጥ ገለ፣ እዚኣቶም ሙምኪን ብዝሒ ጨው ዘለዎም ኣብ ደሞም ክኸውን ይኽእል እዩ፣ ወይ ድማ ኮለስትሮል ዘለዎም ክኸውን ይኽእል እዩ። ሕጂ ነዚኣ፣ ነቲ እንታይ ዝበሃል፣ ነቲ ኮለስትሮል ኣብቲ ወይ ድማ ነቲ ስብሒ ዓይነት ኣብቲ ብውሽጢ ኣብቲ ናይ ቱቦ ተቢሉ ዘሎ፣ ያኒ ለጊቡ ዘሎ ገለ ዘጻብቦ ዘሎ ነቲ መገዲ ናይቲ ደም ዘጽርዮ እንታይ እዩ እንድሕር ኢልና ንሕና ንሪኦ ኣብቲ ናይ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኢኻ ትረኽበን እዚኣተን። ንበሎ ሕጂ ዘይቲ ዘይቱን ብቐዳማይ ተዛሪብናላ ነርና ቁሩብትለይ ኢልና ዘይቲ ዘይቱን ኮለስትሮል ኣለዎ። ግን እቲ ጠቓማይ ኮለስትሮል ምሽ እቲ ጎዳኢ ኮለስትሮል። እዚ ክንዛረበሉ ዝጸናሕና ኮለስትሮል እዚ ጎዳኢ። ጠይብ፣ ግን ጠቓሚ ኣብ እንታይ ንረኽቦ ማለት እዩ? ሕጂ ኣብ ሓበት ሰውዳ፣ ጠይብ፣ ከምኡ ድማ ኣብ ዘይቲ ዘይቱን። ፈዚኣ እታ ቀዳመይቲ፣ ነዞም ኣብ ኣእጋሮም ገለ ሕበጥ ዝገብረሎም፣ ሕበጥ ዘለዎም፣ ኮፍ ክብሉ እንከለዉ፣ ኻላስ፣ ለኣኑ እቲ እንታይ ዝበሃል ዘሎ፣ እቲ ደም ዘሎ ገለ ዘሎ ናብ ታሕቲ ምስ ወረደ፣ ያኒ ከም ድላይ ናብ ላዕሊ፣ ከምቲ ቀደም ንኣሽቶም እንከለዉ ሰለል ኢሉ ክድይብ ዝኽእል ገለመታት ሓይሊ ይብሉን ሕጂ። ንምንታይ ድማ? ለኣኑ እቲ ሓደ ሓደ ካብቲ ቱቦታታት ናይቲ ደም ኮለስትሮል ዝሓዘ ስለ ዝኾነ ማለት እዩ። ፈውሲ ናይ ከምዚ ሓበት ሰውዳ ከየብዛሕካ፣ ነዚኣቶም እንታይ ትብሎ ማለት እዩ? ሓበት ሰውዳ ከምቲ ዝዘከርናዮ ኣብ ዝሓለፈት ደርሲ ወይ ድማ ኣብ ዝሓለፈት ፕሮግራም፣ ኣብ ከምዚ ቡን ክቐልዋ እንከለዋ እተን ያኒ ኣዴታትና ወይ ድማ እተን ኣሓትና ገለ ምሻለካ እንታይ ዝበሃል ዘብልኦ ነቲ ሻሕሻሕ ዘብልኦ ነቲ ቡን። ነቲ ቡን ከምኡ ጌርካ ድማ ክቐሎ እንታይ ከሎ። ዝበሃል ጠብሶ። እወ፣ ይቐሎ እቲ እንታይ ዝበሃል ማለት እዩ፣ እቲ ሓበት ሰውዳ። ሕጂ ምስ ኣይ ክሳብ ዝሓርር ኣይጸንሕን እዩ፣ ቁሩብትለይ ቁሩብትለይ ንሓደ 2 3 ደቂቕ ዝኾነ። ጠይብ፣ እሞ የብሎ ይርስን፣ ምስ ረሰነ ሽዑ ኣብ ማይ ተእትዎ ማለት እዩ። ሕጂ ጠብዓን ኣብ ሓዊ ክተብሎ ክተርስኖ እንከለኻ ይንፋሕ። ይንፋሕ እቲ ሓበት ሰውዳ። ሕጂ ማይ ምስ ኣእተኻዮ በቃ ይሰቲ ማይ። ሕጂ እዚ ይጠቕመና እንታይ እዩ ዝበሃል ማለት እዩ፣ ንክትወስዶ ከም ብጥረ ወይ ድማ ጸቒጥካ ወይ ወጥ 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 ኣቢለን እንታይ እዩ ድቑስ ድቑስ ኣቢለን ድማ እተን ኣዴታት ድማ ኣብ እንታይ እዩ ዝበሃል ምስ መዓር ገለ ሓዊሰን ግን ካየብዛሕካ ኩሉ ግዜ እንሻላ ብኢዝኒላህ ዓዘ ወጀል። እዚኣ እታ ቀዳመይቲ ጥቕሚ ናይ ሓበት ሰውዳ ንብሎ ማለት እዩ። ካልኣይ ድማ ነቲ ናይ ኢሚዩን ሲስተም ንብሎ ወይ ድማ ያኒ እቲ ናይ መከላኸሊ ዘለና ሲስተም ኣብ እንታይ ዝበሃልና ኣብ ስውነትና ንሓንሳብ ይደክም እዩ። ብእንታይ ዝበሃል ክደክም ይኽእል እዩ? ብናይ ዕድመ ምድፋእ። ላኑ ነዊሕ ስለ ዝሰርሐ ኸላስ ኣብ ዕድመ እንዳፋእካ ክትከይድ እንከለኻ እቲ ሲስተም ናይ መከላኸሊ ዘለካ ገለ ዝዋጋእ ምስተን እንታይ ዝበሃል ባክቴርያ ድዩ ብደገ ዝኣቱ እቲ ጀርምስ ወይ ድማ እቲ ማይክሮብ ገለመታት ናብ ስውነትና ክኣቱ እንከሎ ምስኡ ተዋጊኡ ቢሉ ንዑ ዘድክሞ ወይ ድማ ንዑ ዝቐትሎ ወይ ድማ ንዑ ዝቋፀሮ እቲ ናይ ዲፌንስ ሲስተም ዘለና ማለት መከላኸሊ ዲፋዕ ዘለና እቲ ኣብ ውሽጥና ማለት እዩ። እዚ ደኪም እዩ ንሓንሳብ ብሰንኪ ናይ ሕማም፣ ጠይብ፣ ብሰንኪ ሕማም ክብል ይኽእል ማለት እዩ። እቲ ቫይሩሳት ኣብ ውሽጢ ዘሎ በርቲዕዎ ነቲ መከላኸሊ ነቲ ዲፋዕ ናትካ ሕጂ ንሱ ደኺሙ። ጠይብ፣ ወይ ድማ ብዕድመ ምድፋእ ክኸውን ይኽእል እዩ። ፈንዕኡ ዘበራትዕ ከም ብሓድሽ፣ ጠይብ፣ ነፍዩ ኣቢል፣ ያኒ ምሻለካ ከምዚ ነቕነቕ ኣቢሉ ገለ ዘተኻኽሎ ከም ብሓድሽ ናብ እንታይ ዝበሃሉ ዝመልሶ፣ ናብ ሓይሉ ዝመልሶ ኣሎ ኣፋውስ። ሓንቲ ካብኣተን እዛ ሓበት ሰውዳ ትኸውን ማለት እያ። ፈእዚ ሰምብረ ሕጂ ናይ ንግሆ ጥራይ ከብድኻ እቲ ዝበለፀ እዋን ንሓበት ሰውዳ፣ ከምኡ ድማ ብዛዕባ ናይ እንታይ ዝበሃል፣ እዚ ናይ ቆስጠል ባሕሪ ገለ ክንዛረብ እንከለና ድማ ከምኡ። እዚአን ክልተ እቲ ዝበለፀ እዋን ትወስዶ ኣብ ጥራይ ከብድኻ፣ ያኒ ሓደ ፍርቂ ሰዓት ዝኸውን ገና ቁርሲ ከይበላዕካ እንከለኻ ዕድል ትህቦ ማለት እዩ ነቲ እንታይ ዝበሃል ነቲ ሲስተም ናትካ፣ ጠይብ፣ ክጥቀም ካብዚ። ፈንሳተን ኣብ ጥራይ ከብድኻ ወኩሉ ማይ ነዋሕቲ ግዜ ኣብ መንጎኻን ኣብ መንጎ እቲ ቁርሲ ንበሎ ሕጂ ብሰዓት እንድሕር ወሲድካ ዝበለፀ፣ ጠይብ፣ ግን ሓደ ቅድሚ ፍርቂ ሰዓት ቅድሚ እንታይ ዝበሃል ቅድሚ ቁርሲ ማለት እዩ። ከምኡ ድማ ናይ ልቢ ሕማም፣ ጠይብ፣ መብዛሕትኡ ሕጂ ሓደ ካብቲ ናይ ልቢ ዘሎ ሕማማት ገለ ንበሎ ሕጂ እዛ ኮለስትሮል ክንብላ ዝፀናሕና ኮለስትሮል። ላኑ እታ ልቢ እያ ነቲ ደም ትመፅዎ ዳሕራይ መሊሳ ትደፍኦ። መሊሳ ኣብ ኩሉ ክበፅሕ ምሻለ ክዝርጋሕ። ሕጂ እንድሕር ደኣ ቱቦታት ዕገት ኣሎ እንድሕር ኮይኑ፣ ጠይብ፣ ትደክም እታ ልቢ። ላኑ ትደፍኦ ግን ከምቲ ደልዮ ዘላ ኣይከይድን እዩ እቲ ደም። ስለ ፅብብ ዘሎ እቲ መተሓላለፊ ናቱ። ሕጂ ክኾን ኣሎ ማለት እቲ ልቢ ይደክም፣ እንዳደኸመ፣ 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 ጠይብ፣ የብል ማለት እዩ። ይህሰይን ይጉዳእን። ብኸምኡ እዮም ብዙሓት ሰባት ከይተፈለጡ እንከሎ፣ ያኒ ኣብዛ ቋሕ ሰም ጠጠው ኢሉ እቲ እንታይ ዝበሃል እቲ ልቢ ሰክተ ቀልብየ ንብሎ ወይ ድማ ነውበ ቀልብየ ንብሎ ማለት እዩ። ሃርት ኣታክ ገለ፣ ኸላስ እታ ልቢ ተቢላ ጠጠው ትብል ማለት እዩ። ላኑ ካብ ሕጂ እኒኦ ክትገብሮ ትኽእል ነገር የለን። ላኑ ትደፍእ፣ ጠይብ፣ ኣይከይድን ኣሎ ከምቲ ክኸይድ ዝግብኦ እቲ ደም ዝርጋሕ ኣይዝርጋሕን ኣሎ። ይምለስ፣ ይዕገት፣ ጠጠው ይብል፣ እሳ ትደፍእ፣ እቲ ናይ ቀድም ኣቢላ ድፍኣቶ ገና ካይከደ እንከሎ መሊሳ ትደፍእ ኣላ፣ ይምለሳ እቲ ደም፣ ከምኡ እንዳበለት እንታይ እታ ልቢ ያኒ ትደክም ማለት እዩ። ብከምኡ ድማ እቲ ቱቦታት ንሓንሳብ ኣብ ሓደ ቦታ ይገፍሕ፣ ይገፍሕ ካብ መጠኑ ላዕሊ። ጠይብ፣ ኣብ ሓደ ፀቢቡ ኣሎ፣ ሓደ ቦታ ይገፍሕ። ብከምኡ እዮም እዞም ከምዚ ድምፂ ኣብያ ኣላ ምስለኒ። ኣይተሓዘለይ። ኣብ ኣእጋሮም ንበሎ ሕጂ ከምዚ እቲ ናይ እንታይ ዝበሃል ዘሎ፣ እቲ ናይ ደም እንታይ ዝበሃል ዘሎ ሰራውር ወይ ድማ እቲ ቱቦታት ዝሂሩ ኩሉ ክንዲ ግዛዕ ኸውን ተጠዋዊ ገለመታት ትሪኦ ማለት እዩ። እንታይ ዝበሃል እዚ ደዋሊ ማለት እዩ። ደዋሊ፣ እወ፣ እወ። ደዋሊ ንብሎ። ሕጂ ንሱ ሓደ ምልክት ናይቲ እንታይ ዝበሃል ማለት እዩ፣ ናይ ዓብዪ ምልክት ናይ ኮለስትሮል። ኮለስትሮል ዘለዎም ሰባት እቲ ደም ከም ድላይ ይዛወርን ኣሎ። ቀጢን ኮ እዩ ነይሩ እዚ ቱቦታት እዚ ኣብ ውሽጡ እንከሎ ቀጢን እዩ ነይሩ ቀደም። ሕጂ ከይድ እንከሎ ደሓን እዩ ነይሩ። እታ ልቢ ትደፍኦ ነቲ ደም ኸይድ ሰለል እናበለ ናብ እጋር በፂሑ ይምለስ ዓዲ። ግን እንታይ ዝበሃል ምስ ኣበለ እቲ ቱቦታት እቲ ብዙሕ ነገራት ከም በዓል ኮለስትሮል ይኹን ከም በዓል እዚ ኣይረን፣ ካልሲዮም፣ ፖታሲዮም ገለመታት፣ እንታይ ዝበሃል ሕርኽራኽ ገለመታት ኣብኡ እንድሕር ደኣ ለጊቡ ገለመታት ኣሎ እንድሕር ኮይኑ በቃ ይዓግቶ ነቲ ደም ክኸይድ፣ እዚ ምፃና ማለት እዩ። ከም ብሓድሽ ነዚኢታት ዘፃርዮ ወይ ድማ እቶም ኣብኡ ዘይበፃሕና ዘለና ንበሎ ሕጂ ገለ ኣብኡታት ንኸይንበፅሕ እታ ልብና ከይትደክም፣ መከላኸሊ ከምኡ ድማ መበራትዒ ከምኡ ድማ ነቲ ቱቦታት ዘሎ መፅረዪ ገለ ንገብሮ። ጠይብ፣ ሓበ ሰውዳ፣ ከምዛ ቀድም ኣቢልና ዝበልናያ ማለት እዩ። ያኒ ተቐልዩ፣ ወይ ድማ ያኒ ኣብ ሓዊ እንታይ ዝበሃል ኣርስን ኣቢልና ኣብ ማይ ጌርና ውቐጥ ውቐጥ ኣቢልና ወይ ድማ ድቑስ ድቑስ ኣቢልና ምስ መዓር ገለ ክንወስዶም ከለና፣ መዓልቲ መዓልቲ እንሻላ ብኢዝኒላህ ዓዘ ወጀል። ምናልባት ኣብዚ ሸኽ ኣቡ ሓኒፋ ዘኪርካ ነርካ ናይ ደዋሊብ። እዚ ደዋሊብ ካብ ምንታይ ብዙሕ ከም ሕቶ እውን ነይራ፣ ግን ክንደይ ምናልባት ፕሮግራም ጌርና ክንዛረበሉ ኢና፣ ግን ምስቲ ሕክምና ተተሓዘ ክኸውን ይኽእል። ነገር ግን ደዋሊብ ካብ ምንታይ እዩ ዝመፅእ? እንታይ ኢኸ እቲ መፍትሒ? ምናልባት ካብዚ ሕጂ ዝበልካዮ ጥራሕ ዶ ኸውን ወይሲ ካልእ ተኣሽሙ ኣለዎ ደዋሊብ? ወይ ፈውሱ ኸ እንታይ እዩ? ብፍላይ ደዋሊብ። ጠብዓን እቲ ሕማማት ትፈልጥ እንዲኻ፣ ኣሰር ናይ ሓደ እንታይ ዝበሃል ማለት እዩ፣ ያኒ ድኽመት ናይ ሓደ ኣካል ፅቡቅ ገይሩ ይሰርሕ ኣሎ። እዚ እንታይ ንብሎ መስለካ፣ እቲ ሕማማት ተፈላለዩ ዓይነት እንድዩ ኣሎ። እቲ ሕማማት ናይ እንታይ ዝበሃል እቲ ናይ ሲስተም ዝስራሕ ዘሎ ኣሰራርሓ ናይቲ ሲስተም፣ ያኒ الأمراض الوظيفية، طيب، والأمراض العضوية ንብሎ ማለት እዩ። እቲ ኣካላት እዩ ሓሚሙ ዘሎ ወይ ድማ እቲ ስራሓት ናቱ። ያላ እቲ ስራሕ፣ እታ ልቢ ድያ ሓሚማ ዘላ ሲ ወይ ድማ ኣብቲ ስራሓት ናታ እያ ንሳ ተቢላ ዘላ። ሕጂ ንሳ ሓንቲ ሕማም የብላን። እንተ ደኣ ደጊፍናያ፣ ድሕሪ ደኣ ኣፅሪናላ እቲ ካልእ እንታይ ዝበሃል ናታ ዘሎ መንገድታት፣ እቲ መንገድታት ድሕሪ ኣፅሪናላ ወላ ሓንቲ ሕማም የብላን ንሳ። ንመዋእሉ ሰብ እዚ ብዘይ ሓደ ሕማም ልቢ ዝበሃል ክነብር ይኽእል፣ ክቕፅል ይኽእል እዩ። ግን እታ ኣካል ንሳ እንድሕር ደኣ ሓሚማ ኣላ፣ ወላ ሓንቲ እቲ ቱቦታት ኩሉ ፅሩይ እዩ፣ ገለመታት፣ ግን እታ ኣካል ከም ኣካል እያ ሓሚማ ዘላ። ሕጂ ኣብ ስራሓ ድያ ሓሚማ ዘላ፣ ኣብቲ ስራሓ ድዩ ድኽመት ዘሎ ሲ ወይ ንሳ እያ ሓሚማ ዘላ ዝበሃል። ሕጂ እታ ዓይንና፣ ጠይብ፣ ሓደ ነገር ንኸይርኢ ዝዓግቶ ዘሎ ሲ ወላ ንሱ እዩ ሓሚሙ ዘሎ፣ ወላ ዝዓግቶ ነገር የብሉን። ብኸምኡ እዮም ንሓሳብ ይብለካ ሓደ ሰብ፣ ኸላስ ኣይርእን ኣለኹ። ከይዱ ይርእይዎ እቶም ደካትራ፣ እንታይ እዮም ዝርእዩ ሕጂ? እንታይ እዩ ክዓግቶ ዝኽእል ነዚ ዓይኒ እዚ ንኸይርኢ? ወላ ሓንቲ ይረኽብሎን ይብልዎ። ዓይንኻ ፐርፌክት ፅቡቅ ሰርሕ ኣሎ። ኣይንርእን ንፈልጥን ንሕና፣ ንምንታይ ኢኻ ዘይትርኢ ዘለኻ? ማንም ነገር ንሳቶም ክፈልጥዎ ዝኽእሉ ነገር የለን። ለኣን የለን። እቲ ዓይኒ ኩሉ ፅሩይ ከም ናቱ፣ ከም ናይ ካልኦት፣ እንታይ ዝበሃል፣ 100 ካብ 100 ፅቡቅ ገይሮም ዝርእዩ ዘለዉ፣ ሓንቲ ፍልልይ የብሉን፣ ይርእይዎ እቶም እንታይ ዝበሃል። ሕጂ እቲ እንታይ ዝበሃል፣ እቲ ስራሓት ናቱ ፅቡቅ ኣሎ፣ ግን ሓደ ኸለል ኣሎ። ብኸመይ ሕጂ ኣብቲ ናይ ስሕር ገለ ክንዛረብ እንከለና ንብሎም፣ እንተ ደኣ እቶም ደካትራ ሓንቲ ነገር ዘይረኣዩልካ፣ ኣብቲ ናይ ሲስተም፣ ኣብ ናይ ከብድኻ ድዩ፣ ኣብ ናይ ዓይንኻ ድዩ፣ ኣብ ናይ እዝንኻ ድዩ፣ ኣብ ናይ ኩሊትካ ድዩ፣ ኣብ ናይ ልቢ፣ እንታይ ዝበሃል ሓንቲ ሕማም ዝበሃል ኣይረኸበልካን፣ ዋላ ንሳ ድኽመት ዝበሃል የብላን። ግን ደኣ ኸኒ ኸለል ወዚፊ ኣብቲ ስራሓት ናታ እንታይ እዩ ዝበሃል ኣሎ። ሕጂ እንታይ እዩ ኣብቲ ስራሓት ናታ ዝዕጠላ ዘሎ ወይ ድማ ዝሕንኩላ ዘሎ ነዛ ኣካል እዚኣ። ሕጂ ብኸምኡ እንዳበልና እቲ ሕማማት ተፈላለየ እንታይ ዝበሃል ኣለዎ፣ መምፅኢ ኣሎ ወይ ድማ ኩነታት ኣለዎ። እዚኣ እንሻላ እታ ናይ ደዋሊ ንበይና ፍንያ ኣቢልና ብኢዝኒላህ ዓዘ ወጀል ከም ሕማም እንሻላ ተዓላ ክንወስዳ። ኣብ ዓድና ቀደም ይብሉ ነይሮም፣ ብላማ ጭንድሕ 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 ኣቢሎም ነታ እንታይ ዝበሃል ነቲ ደም፣ ጠይብ፣ ኣብቲ ላዕሊ እዮም ዝኣስርዋ፣ እተን ኣብኣ ዘለዋ እተን ደም ሪሃላ ኩሉ የፍስስዎ። እዛ ሓደ ዓይነት ናይ ባህላዊ መድሃኒት ገይረ ዝግበር ዝነበረ ጥቕሚ፣ ዓብዪ ጥቕሚ ኣለዎ እውን ንሱ። እንሻላ ተዓላ እሳ ከም እንታይ ዝበሃል ከም ሓደ ኣርእስቲ ከም መደብ ጌርና ክንዛረበላ ዶ ጽቡቕ? ክንዛረበላ ብኢዝኒላህ ዓዘ ወጀል እንሻላ ተዓላ። ጠይብ። ኣብ ናይ ሓበት ሰውዳ ንቕፅል። እዋ፣ ኣብ ናይ ሓበት ሰውዳ ገና ኣይወዳእናን። ቀጽል። ምናልባት ግን ኣብዚ ከዘኻኽሮም ሕቶ እንድሕር ኣለዎም፣ 00447947831417 ብዋትስኣፕ ወይ ድማ ቀጥታ ክትድውሉ ተደሊኹም ሕጂ በታ ናይ ኣዳምሰን ትብል ናይ መሰንጀር ክትድውሉ ትኽእሉ ኢኹም፣ ቀጥታ ክትዘራረቡ ማለት እዩ። ትፈደል ሸኽና። ባረከላሁ ፊክ። ነቲ ቱቦታት ናይ እንታይ ዝበሃል፣ ናይ ደም ዘሎ ዝፅርዮ ንዕኡ ድማ እሱ እኮ ንባዕሉ እንታይ እዩ ዝበሃል የድልዮ እዩ። ከምዚ፣ ጠብዓን ሓንሳብ ኣፋውስ ኣለዎ ኣደምሶን። የፅሪ። ሕጂ ሕማም ኣሎ፣ ነቲ ሕማም ይኣልዮ። ግን ነታ ሓሚማ ዝነበረት ኣካል ንዓኣ ፈሪሳ ነይራ፣ ነቂዓ ነይራ፣ ተጎዲኣ ነይራ። ንዓኣ ዘተኻኽላን ንዓኣ ዘመዓራርያ ካልእ ዓይነት ፈውሲ። እቲ ፈውሲ ነቲ ሕርኽራኽ ኣብኣ ዝነበረ ዝኣለየን ዘፅረየን ኣይኮነን ፈውሲ ንዓኣ ዝኾና ንሓንሳብ። ተረዲእና ኣሎ? ሕጂ ስብሓንላህ ክገርመካ፣ ኣደምሶ ካብዚ ኩሉ ኣብ ሱና ተዘከረ፣ ሓታ ናይ በዓል ሓባ ሰውዳ ገለ ክንዛረብ እንከለና፣ ናይ መዓር ገለ ክንዛረብ እንከለና፣ እዚኣተን ኩላተን ጠይብ ፈውሲ፣ እንታይ እዩ ዝበሃል፣ መፅረዪ መኣለዪ እንታይ እዩ ዝበሃል፣ ሕማማት ጥራይ። ግን ንባዕለን እዚ ኩሉ ኣፋውስ እዚ ነቲ ተጎዲኡ ዝነበረ፣ ተሃስዩ ዝነበረ ኣካል ከኒ ንዕኡ እቲ ሕማም ሲል ኣልየንኦ። ንዕኡ ይከናኸና ድየን እዘን ኣፋውስ እዚኣተን? ማንም ካብዚኣተን ከምኡ ዝገብር የለን። በጀካ ክገርመካ ኣብ ሓንቲ ነገር ኣመል ዝነበረቶ ረሱሉላሂ ሰለላሁ ዐለይሂ ወሰለም ርሕቕ ኢልካ ካብ ኣፋውስ ንሓም ፈውሲ ዝኾነ ኣይንወስዶን ኢና። እዚኣ እንታይ እያ? ናይ ጤል ስጋ። ስጋ ናይ ጤል ንበይኑ። ሕጂ ናይ ጤል ስጋ ንበይኑ እዩ ካብ ናይ ከብቲ፣ ካብ ናይ ኣባጊዕ፣ ካብ ናይ ኣግማል ወላ ካልእ ዝብላዕ። እታ ናይ ጤል እንታይ እዩ ዝበሃል? ስጋ እንከሎ ግን ፍልይ ዝበለ ዓይነት ናይ ስጋ እዩ። ኣብኣ እታ ሓንቲ ዘላ ነተን ኸላያ ንብለን ማለት እዩ፣ እቲ ሴልስ ዝብለን እተን ዝነኣሹ እተን እንታይ ዝበሃል ዘለዋና ናይ ዩኒት ናይ ስውነት እንታይ ዝበሃል ሕጂ ንሳተን ኣለዋ። እሱ ብዙሕ እዩ ኣብ መዓልቲ ንዓና ካብኡ ዝሞተና ማለት እዩ። ብመላይን ብመላይን ናይ ዓይኒ ይኹን ናይ ከብዲ ይኹን ናይ ኩሉ ኣካላትና ይመውት። እቲ ዘይሞተ ዘሎ ይኣርግ። ዳሕራይ መተካእታ ሓድሽ ይመፅእ ማለት እዩ። ሓድሽ መዓልቲ መዓልቲ ድማ እቲ ዋይት ሰል፣ እቲ ፃዕዳ ደም ዘለና ማለት እዩ፣ እቲ ደምነትና እሳተን ሓድሽ እንታይ ዝበሃል ይፈጥራ ማለት እየን። ሓድሽ እዚ ኸላያ ዲና ንብሎ ናይ ሰልስ ዋህዮታት ይብሎ። ዋህዮታት ነዚኣተን ጠይብ፣ ሙምክን ንሓንሳብ እቲ ፃዕዳ ደም ንሱ ይደክም፣ ብዙሕ ክንዲ ዘድልየና ዘሎ ክንዲ ትጠፍእ ዘሎ ኣብ መተካእታ ምክን ኣይመፅእን። እታ ሓንቲ ነገር፣ እታ ሓንቲ 100% ወይ 100% ትድግፎ፣ ነቲ ዝሞተ ተብሎ ማለት እያ፣ ትፅርዮ፣ ነቲ ደኺሙ ዘሎ ተበራትዖ፣ ሓድሽ እቲ ስውነትካ እውን ንክፈጥር ዝድግፎን ዕድል ዝህቦን ኣብ ናይ ስጋ ናይ እንታይ ዝበሃል፣ ኣብ ናይ ስጋ ናይ ጤል እንታይ ዝበሃል ዝርከብ ማለት እዩ። እሱ እቲ ሓደ። ሕጂ እዚ መን ኣሎ ከም ፈውሲ ዝወስዶ? ግን ንሕና ንርኢ ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ክብሉና እንከለዉ ተፈተወ ዝነበረ ስጋ ንረሱሉላሂ ሰለላሁ ዐለይሂ ወሰለም መንኮብ ናይ ጤል። ጠይብ፣ እተ መንኮብ ናይ ጤል። ፈስብሓንላህ ክንድቲ ናይ እንታይ ዝበሃል ኣይበልን እዩ፣ ኣይበልዕን ነይሩ እቲ ካልእ ስጋ። ሓታ ብዛዕባ ናይ ኣብዑር ክብለና እንከሎ ዓለይሂ ሰላቱ ወሰላም ሽንቲ ናይ ብዕራይን ከምኡ ድማ እቲ ፀባና፣ እቲ ፀባ ፈውሲ እዩ፣ ግን ስግኡ ሕማም እዩ ይብለና ዓለይሂ ሰላቱ ወሰላም። ሕጂ ሓደ ካብቲ እንታይ ዝበሃል ማለት እዩ፣ ካብቲ ኣፋውስ ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንረኽቦ፣ ግን ዘይነስተብሃለሉ ንባዕሉ ፈውሲ ከም ምዃኑ፣ ለኣኑ ከም ፈውሲ ስለ ዘይውሰድ ዝነበረ ማለት እዩ። ሕጂ ንመለስ ኣብዚ ናይ እንታይ ዝበሃል፣ ኣብዚ ናይ ሓበት ሰውዳ። ሓበት ሰውዳ። እንታይ ኣለና ምስለካ? ብዝሒ ደም ዘለዎም ሰባት፣ ብዝሒ እዞም ሽኮርያ ዘለዎም። ጠይብ፣ ኣለዉ ሰባት እቲ ሽኮርያ ናቶም ላዕሊ ይበፅሕ፣ ክቋፀፀሩ ኣይክእሉን እዮም። ገለ ሓደ ካብቲ ንሓንሳብ ማዕዳ ዝወሃቦም ካብ ካልኦት ሰባት፣ ያኺ ሓደ ዕረ ዝኾነ፣ መሪር ዝኾነ ነገር እንድሕር ደኣ በሊዕካ፣ ለኣኑ ሽኮርያ ኣለካ፣ ንስኻ መሪር እንድሕር በሊዕካ ቁሩብ ትለይ ባላንስ ክገብር እዩ፣ ገለበታት እዩ ዝመስሎም እቶም ሰባት። ናይ ዕረ ኣይኮነን ወላ ናይ እንታይ ዝበሃል ኣይኮነን። ግን ደኣ ኸኒ እቲ ነገር እቲ ሲ እንታይ እቲ ሙከውናት ናቱ፣ እንታይ እቲ ትሕዝትኡ ናይዚ ዕረ ንብሎ ናይቲ ትወስዶ ዘለኻ፣ ኦኬ። ናይቲ ትወስዶ ዘለኻ ናይ ጣዕሚ ጥራይ ከይኮነስ ንሱ ኸ። ሕጂ ናይ ዕረ ዕረ ዝጥዕም ነገራት ብዙሕ ውሰድ ኢኻ እንድሕር ሽኮር ኣለካ ገለ መታት። ሕጂ ብኸምኡ እዮም ገሊኦም፣ እዚ ኣልሙር ዝበሃል ኣሎ፣ ከምዚ ሓደ ሑመር፣ ሑመር። ከም በዓል ሑመር ሕጂ ንበሎ፣ ሑመር ውሰድ ኢኻ ገለ መታት። ንምንታይ? ለኣኑ ህዝባት ስለ ዝኾነ ገለ መሪር። ናቱ ኣይኮነን። ናቱ ኣይኮነን። እዚ ዝከረካ ኣብ ዝሓለፈት ፕሮግራም እንታይ ንብል ነርና? ኣብ እቲ ኣፋውስ ንስኻ ክትወስዶም ከለኻ ሰለስተ ደረጃታት ኣለዎ። ኣብ ኣፍካ፣ ጠይብ፣ ሙምኪን ውዑይ ክኸውን ይኽእል እዩ። ኦኬ፣ ከምዚ ናይ ንበሎ ሕጂ በርበረ ዘሎ ገለመታት ዘሎ ሕጂ እንታይ ይብልዎ ማለት እዩ? እዚ ሓር። ጠይብ፣ ኣብ እንታይ ዝበሃልካ? ኣብ መልሓስካ። ዳሕራይ ኣብ ከብድኻ ምስ ኣተወ፣ ዳሕራይ መበል ሳልሳይ ያኒ ምስ ተጣሓነ፣ ያላ፣ ምስ ሓቐቐ ኣብ ከብድኻ ሽዑ ሳልሳይ ደረጃ ማለት እዩ። ሕጂ ብኸምኡ ብሉኻ ኣብ መልሓስካ ጥራይ ደኣሉ፣ ያኒ መሪር ገለ ደኣሉ እምበረ ኣብ ከብዲ ምስ በጽሐ፣ ስቶማኮ ምስ በጽሐኮ መራር እቲ እንታይ ዝበሃል? እቲ ክኸይድ ይኽእል እዩ ማለት እዩ ናቱ። ባረከላ ፊክ ኣቡ ሓኒፋ። ክንምለስ ኢና ድሕሪ እዛ መሰጋገሪ። ክቡራት ሰማዕትና ምሳና ጽንሑ፣ ክንምለሰኩም ኢና። ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ተመሊስናኩም ኣለና ድሕሪ መሰጋገሪ። ምሳና ኣቡ ሓኒፋ ኣሎ። ኣቡ ሓኒፋ እንሻላ ሰምዓኒ ክትህሉ። ባረከላ ፊክ። ኣብታ ናይ መጨረሻ ኣብ ሰለስተ ማለት መደብ ከፊልካ ነርካ ዝኾነ ዝብላዕ ነገራት፣ ስለዚ ክቕየር ይኽእል እዩ ማለት እዩ። ኣብ መልሓስካ ወይ ከዓ ኣብ ኣፍካ ሽኮራዊ ዝነበረ ምናልባት ኣብ ምስ ኣተወ ካልእ ዓይነት ክኸውን ይኽእል እዩ ኣብ ዝብል እንታይ ሽሙ ኢልካ ነርካ። ስለዚ ናይ ሓበት ሰውዳ ሕጂ ኣብዚ ምናልባት ምስ ናይ ሽኮር ኣታሒዝካ ክትዛረበሉ ዘለኻ እንሻላ። ባረከላ ፊክ። ትፈደል። እዋኒ ፈልና እቲ ሓበት ሰውዳ በቲ ጠቕሚ ዘለዎ ደኣሉ እምበሪ ናይ መሪር ናይ ዝኾነ ኣይኮነን። ብኸምኡ ከይርድኦም ሰባት። ፈንብል፣ ሓበት ሰውዳ ካብቲ ኣፋውስ እንታይ ዝበሃል ነቲ ናይ ሽኮርያ ገለመታት ዘለዎም ሰባት፣ ያኒ ክድግፎም ዝኽእል፣ ወይ ድማ ክሕግዞም ዝኽእል፣ ያኒ ቁሩብትለይ፣ ከጉድሎ ነቲ ናይ እንታይ ዝበሃል ዘሎ፣ ሓበት ሰውዳ ማለት እዩ። ግን ተረኺባ በል ኢልካ ክትብዝሕ ይብልካን፣ ለኣኑ፣ ዝኾነ ነገር እንድሕር ደኣ ካብ መጠኑ እንድሕር ደኣ ሓሊፉ፣ እቲ ጥቕሚ ናቱ ናብ ጉድኣት ክቕየር ስለ ዝኽእል ማለት እዩ። እዚኣ ሓንቲ ካብቲ ክንጥንቀቐላ ዝግብኣና፣ ብኢዝኒላህ ዓዘ ወጀል። ከምኡ ድማኒ፣ እንታይ እዩ ዝበሃል ዘለዎም እዞም ናይ፣ ከምዚ ናይ ፕሮስታታ፣ ናይ ፕሮስታት ገለመታት ዘለዎም ወይ ድማ እታ ፍሒና ዘላ፣ እቲ ናይቲ ናይ ሽንቲ ናይ እንታይ ዝበሃል፣ ያኒ ዓቑራ፣ ነቲ ቱቦ ናይ መሸኒ ንበሎ ሕጂ፣ እንድሕር ደኣ ንሱ፣ ጸቢቡ ወይ ድማ እንድሕር ደኣ ንሱ፣ እልቲሃብ ከምዚ ቆሲሉ ገለ እንድሕር ደኣ ኣሎ እንድሕር ኮይኑ እቲ ሰብ ይሽገር ንሽንቲ ማይ ንኽሸይን። ሕጂ ሓደ ካብቲ ኣፋውስ ነዚኣ ያኒ ዝጠቕማ፣ ሓባ ሰውዳ። እዚኣ ድማኒ ካብቲ ሓደ ፍልይ ዝበለ ዓይነት ከም ዝንበሎ ሕጂ እንድሕር ኣብዛሕ ኣቢልካ ነቲ ሓባ ሰውዳ ኣይትወስዶን ኢኻ፣ ግን ደኣ ኸኒ፣ ኣቢልካ ኣርሲንካ፣ ኣርሲንካ፣ ኣርሲንካ ኣብ ማይ ተብሎ፣ ኣብ ማይ፣ እቲ ኣልኮ ማለት እዩ። ሕጂ ኣብቲ ማይ እንከሎ፣ ምውቃጥ ከይኮነስ፣ ይፅሞቕ ማለት እዩ። ኣብቲ ማይ ኣብኡ ከሎ ብማንካ ዲኻ ገለ ተብሎ፣ ትፀቓቕጦ ምእንታን እቲ ማይ ናቱ ከውፅእ። ብዝያዳ ጠቕመና ኣብ ከምዚታት ዝኣመሰለ ዝበዝሐ፣ ያኒ፣ ከሚያ ወይ ድማ፣ ዝበዝሐ እንታይ እዩ ዝበሃል ክወስድ እንድሕር ክኢልና ማለት እዩ ካብቲ ሓበ ሱዳ። ንበሎ ሕጂ ያኒ ፍርቂ ወይ ርብዒ ናይ ኩባያ እንድሕር ረኺብና ማለት ንዓኣተን፣ ኣርሲና ምስ ረሰና፣ ፅቡቅ ገይረ ምስ ረሰና፣ እተን ሓበ ሱዳ፣ ዳሕራይ ኣታካ ናብ ማይ ነእትወን፣ ኣብኡ እንከለዋ ነብለን ማለት እዩ፣ ንፀቓቕጠን እቲ ማየን ክወፅእ ምእንታን። ሕጂ እቲ ማይ ምስታይ ደጋጊምካ፣ ደጋጊምካ፣ እዚኣ ሓንቲ ካብቲ ዝበለፀ ከም ኣንቲባዮቲክ እያ ትሰርሕ ማለት እዩ። ነቲ ቁስሊ ናይታ ፍሕኛ ዲና ንብላ፣ ነታ ናይ ፕሮስታት እንድሕር ደኣ ንሳ ኣቢላ እንድሕር ኮይና፣ ተነፊሓ ኣላ እንድሕር ኮይና ብሰንኪ ናይ እልቲሃባት፣ ኢንፌክሽን ገለ፣ ቆሲላ ኣላ፣ ንሳ እንድሕር ደኣ ቆሲላ ትንፋሕ እያ። ትንፋሕ እንከላ ነቲ ቱቦ ዘሎ ትፀቕጦ፣ እቲ ሰብ ክሸይን ይኸብዶ ማለት እዩ፣ ወይ ክሸይን ኣይክእልን እዩ። ብኸምኡ እዮም ክንደይ ሰባት ይቕንዘዉ። ክሸይን ከሎ ሲ ይቕንዘዉ። እቲ ቃንዛ ምህላው ንስኻ እንዳሸንካ እንከለኻ፣ ያኒ ንስኻ ተሕልፎ፣ እዚ ምልክት ናይ ሕማም እዩ። ኣብዚ ብዙሓት ሰባት ያኒ ስብሓን ሱቕ ኢላ ምሽ ኣለካ፣ እዚ ደኣ ኖርማል ፃወሩ እየ፣ ግን መታይ እንድሕር ደኣ የብልዎ ኣለዉ፣ እንድሕር ኮይኖም ከምዚ፣ የሕልፍዎ ወይ ድማ ሸለል ኢሎም ፃውርዎ ገለመታት ኣለዉ እንድሕር ኮይኖም ነዊሕ ግዜ እንታይ ክኾን ኣሎ ማለት እዩ። እታ ሕማም ምልክት ዝሃበትካ ከም ዘላ፣ ጠይብ፣ ንስኻ ሸለል ብምባልካ እንዳገደደት ክትከይድ እያ ማለት እዩ። ብጠቕመና ሓደ ካብቲ እንታይ እዩ ዝበሃል፣ እዚ እዋ። ናይ እንታይ እዩ ዝበሃል ማለት እዩ። ጠይብ፣ ኣቡ ሓኒፋ፣ ምናልባት ኣብዚ ገሊኦም ዝሓቱ ኣለዉ። ንሕና እቲ ንሪኦ ሕቶታት ኣብ ምንታይ እዩ? ኣብዚ ናይ ሬድዮ፣ ወይ ከዓ ናይ ሰላም ቴሌቪዥን እዩ። ምናልባት ኣብ ኔትወርክ ዝኣተኹም ሰባት ንሕና ክንሪኦ ኣይንኽእል ኢና፣ እቲ ናይ ኔትወርክ ሰንተር ዘሎ። ኣብዚ እንድሕር ኣትዮም ግን ክንሪኦ ንኽእል ኢና ማለት እዩ። ስለዚ ሓበት ሰውዳ እንታይ ማለት እዩ ትብል ኣላ ሑርያ። ሓበት በረካ እንታይ ማለት እዩ? ሓበት ሰውዳ ማለት እዩ ኣቡ ሰውዳ ንብሎ ኣብ ዓድና፣ ኣበ ሰውዳ ንብሎ፣ ኣቡ ሱዳ ብልዎ፣ ብላክ ሲድስ ከዓ በሃል ማለት እዩ። ምናልባት እቲ ናትኪ ሕቶ ሰዓ መስለኒ። ትፈደል ኣቡ ሓኒፋ ቀፅል። ኦኬ። ፈዚኣ ብዛዕባ እቲ ናይ፣ ያኒ ንሽንቲ ማይ ገሊኦም፣ ዝኸብዶም ወይ ደቐንዝዎም ወይ ገለ፣ እዚ ድማኒ፣ ፈውሲ ማለት እዩ። ከምኡ ድማ ደቂ ኣንስትዮ፣ ኣብ ግዜ፣ ያኒ፣ ጠኒሰን ሓሪሰን፣ ገሊአን ኣለዋ ይነቕፀን። ክንዲ እቲ ትጡበንሲ ከጥብባ እንከለዋ ነቲ ቆልዓ ገለስ ወይ ድማ ነታ ቆልዓ ብዙሕ እንታይ ዝበሃል ኣይውፅእን ትጡብ። ያኒ ዘፅግባ ነታ ቆልዓ ወይ ድማ ዘፅግቦ ነቲ ቆልዓ ሲ ኣይረክብን ፀባ። ሕጂ ሓደ ካብቲ ነቲ ፀባ ያኒ ክፍልፍል ምእንታ ነቲ ጡብ ዘብሎ ዝድግፎን ዝሕግዞን፣ ሓበ ሰውዳ ክኸውን ማለት እዩ። ሕጂ እንታይ ክኸውን ኣሎ እዚ? እምቧ፣ እኹል ዝኾነ ጡብ የብላን ድዩ እዛ ሰበይቲ እዚኣ ሲ? ስብሓንላህ፣ ያኒ እቶም ቆልዑት፣ ዘጥቡ ገለመታት እሱ ኣይኮነን። ኦኬ፣ ናይ ግጅፍን ናይ እንታይ ዝበሃል ኣይኮነን ዘብሎ። ግን ደኣ ኸኒ ሕጂ እንታይ ንብሎ ማለት እዩ? ሓደ እቲ ኣካል ድዩ ሓሚሙ ዘሎስ ወይ ድማ እቲ ስርሑ እዩ፣ ተቢሉ ዘሎ? ኣብቲ ስራሕ ናቱ እዩ እቲ ኣካል እቲ ተጎዲኡ ዘሎ። ተረዲኣትና ኣላ? እዋ። هذا هل هو مرض عضوي أم هو مرض وظيفي؟ طيب፣ እሱ እቲ ኣካል እቲስ ኣይስራሕን ኣሎ ወይ ድማኒስ ፐርፌክት እዩ እቲ ኣካል፣ ወላ ሓንቲ እንታይ ዝበሃል የብሉን። እኹል ዝኾነ ገለ ወይ ብሓደ ሓደ እዋናት እዚ ቆልዓ እዚ ቀዳማይ ቆልዓ ኣይኮነን፣ መበል ሓሙሻይ ንኣርባዕተ ዝኾን ፅቡቅ፣ ተብል ነይራ፣ ተጥቦ ነይራ። ኣብዚ ምስ በፅሐት ሕጂ እንታይ ኮይኑ ኣሎ ማለት እዩ? خلل وظيفي። እቲ እንታይ ዝበሃል፣ እቲ ኣብ ስርሑ እዩ ንሱ ዘብል ዘሎ፣ ተሓንኪሉ ዘሎ ወይ ድማ ተሸጊሩ ዘሎ እቲ ኣካል እቲ ማለት እዩ። ሕጂ ነቲ ናይ ጡቡ፣ ነቲ ጡብ፣ ያኒ ፅቡቅ ገይሩ፣ ያኒ፣ ፀባ፣ ኣብዚሑ ኣበርኪቱ፣ ያኒ ስብሓን ነቲ ቆልዓ፣ ዘዳልወሉ፣ ያኒ ወይ ድማ ንኸዳልወሉ ዝሕግዞ፣ ሓበ ሶዳ፣ ያኒ ክልተ ግዜ መዓልቲ ንበሎ ሕጂ ያኒ ንግሆ ኣብ ጥራይ ከብዳ እታ ሰበይቲ፣ ትወስድ ማለት እዩ። ከምኡ ድማ ለይቲ ለይቲ ቅድሚ ድቃሳ እንሻላ ብኢዝኒላህ ዓዘ ወጀል እንሻላ። ከምኡ ድማ ክገርመኩም ስብሓንላህ እዚ ናይ ካንሰር ናይ ማህፀን ናይ ገለ፣ ንደቂ ኣንስትዮ ገለ ዘብለን፣ ያኒ ስብሓንላህ ሓንሳብ ዝጓነፈን ገለ፣ ዘቃልል ወይ ድማኒ ንሓንሳብ ስብሓንላህ እሱ እንድሕር ጀሚሩ ዘብሎ ማለት እዩ። ንኻይ ዝውተር ኣብታ ቦታ እቲኣ ያኒ ዘብሎ ከምዚ ምሻለካ ዝዓግቶ ኣብታ ቦትኡ፣ ሓበ ሰውዳ። ለኣኑ ሓበ ሰውዳ ካብቲ ናቱ ጥቕምታት፣ እንታይ እዩ ዝበሃል ማለት እዩ። ከምዚ ናይ ካንሰር ዓይነት ገለ፣ መከላኸሊ እንድሕር ኣብኡ ዘይበፅሐ እንድሕር ኮይኑ እቲ ሰብ ማለት እዩ። እንድሕር ወይ ድማኒ ከምኡ ዝኣመሰለ ሕማም ዘለዎ ድማኒ፣ በቃ ንኻይ የብል፣ ንኻይ እንተሽር፣ ንኻይ ዘርጋሕ፣ ንኻይ የብል ገለ። ብኢራደት ላህ ስብሓን ወተዓላ ድማኒ ንገሊኦም ድማ ፈውሲ ኮኑ። ስብሓንላህ ብካልእ ፈውሲ የብሉን። ወዲ ሰብ ዝበፅሖ ፈውሲ ዝበሃል የለን። ኣብ እንታይ ዝበሃል እዚኣ እዮም ዝብልዋ እቶም ሓካይም። ጠይብ፣ ዘይፍወስ ሕማም። እዚ ብናታቶም ኣረኣእያ እዩ። ድኹማት፣ ያኒ ሰብ ብምዃኖም ንሳቶም ፍጡራት ብምዃኖም፣ መዓስ እዮም፣ ያኒ ክእለት ዝወሃብሎም ነዞም ሰባት እዚኣቶም ከም ድላዮምን ከም፣ እንታይ ዝበል፣ ከምቲ ቃሕ ዝበሎም ሲ፣ ዕድላት ክረኽቡ። ዝኾነ ዕድል ዝረኽቦን ጥቕሚ ዝረኽቦ እቲ ወዲ ሰብ ረብል ዓለሚን ስብሓን ወተዓላ ዝህብ። ሕጂ ንሕና ንኣምን ኢና፣ ረብል ዓለሚን ስብሓን ወተዓላ ኣፋውሲ ኣብቲ ናይ ሓካይም፣ ኣቃሚሞም ዝቡና ፈውስታት ኣብኡ ጥራይ ኣይኮነን ዝርከብ። ረብል ዓለሚን ስብሓን ወተዓላ ንሓንሳብ ብዱዓ ጥራይ ይፍውሶ ንሓደ ሰብ። ዱዓ። እዚ ኦፐሬሽን ተገይሩሉ፣ ኣፋውስ እዚ ዘይበሃል፣ እንታይ ዝበሃል ወሲዱ ኣብ ዝበለፁ ሓካይም ከይዱ፣ ዝበለፁ ሆስፒታላት ከይዱ ገለ። ጠይብ፣ ግን እታ ልቡ ናብኡ ኢታት እያ ቁልሕ ትብል ነይራ ማለት እዩ። ኣሎ ሓደ ነገር ኣብዚ ዓለም ሲ እንድሕር ደኣ ወሲደዮስ ክፍውሰኒ እዩ ገለ ዝብል። ሕጂ እቲ ቁልሕታ ናይቶም ሰባት ኣብኡ ኢታት ስለ ዝነበረ ረብል ዓለሚን ስብሓን ወተዓላ ብዚኣ፣ ጠይብ፣ ኦኬ፣ ኪድ ብል ርኸባ ኢኻ ይብሎ ማለት እዩ። ሰብ ይኸይድ፣ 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 ይደክም። መጨረስቶም ምስ በልዎ እቶም ደቂ ሰባት ማለት ይብልዎ፣ ንሕናስ ሓንቲ ነገር ክንገብረልካ ንኽእል ነገር የለን። ተወዲኣ። እዚኣ እታ መጨረስታ ንሕና እንታይ ዝበሃል። እዚ እቲ ዝበለፀ ፈውሲ በፂሖሞ ዘለዎ ደቂ ሰባት ካብዚ እኒኦ ንልዕል የለን። ሕጂ እዚኣ ምስ ኣበለ ይቐብፅ። ምስ ቀበፀ ናብ መን ይምለስ? ናብ ረብል ዓለሚን ስብሓን ወተዓላ ይምለስ ማለት እዩ። ኣቡ ሓኒፋ ምናልባት፣ እትሳል ኣላ እሞኒ ምናልባት ክንሪኣ። ሰላም ዓለይኩም። ኣጥፍያ እታ ሽም፣ እታ ኣጥፍያ እሞ እቲ ድምፂ ኣሎ መስለኒ እስኪ። ድምፂ ኣሎ መስለኒ ብኣኹ ወገን ድዩ? እወ፣ ድምፂ ስለ ዘሎ ብኣኹ ወገን መስለኒ። طيب. ኦኬ፣ ትፈደሊ። ኣነ ሲ ዳርጋ ክልተ ሰሙን ገይረ ሲ እታ ሓንቲ ኢደ ምዝጋ። ብዛት ቁርኣን ክሰምዕ ተለኹ ብጣዕሚ እየ ዝሓክኽ። እና ደም ገለ ይወፅእ ከምዚ። ላ ቀፀለት ትኸድላ እስካብ ታሕታይ። የሕክኸኪ ማለት እዩ፣ ኣብ ቆርበት። እ? የሕክኸኪ? እወ፣ ብጣዕሚ እቲ ሓንቲ ኢደ ኻላስ ቁስልስል ኢላ፣ እስካብ ንታሕታይ ትበፅሕ ኣላ። ማለት ኣብቲ ፃብዕቴ ማለት እዩ። እወ። ዳርጋ ክልተ ሰሙን እየ ገለ ገይረ። እና እንተ ኣደኖ ማለት መድሓኒት ተሃልይዎ ብና ሓበሻ ብና ማለት ብና ኣዕሻብ። ልልከይ ነገር ተሃልይዎ። طيب። ኣቡ ሓኒፋ ሰሚዕካያ? እና ደሞ እንተ፣ እ? እወ፣ ሕቶ ኣለካ? ምናልባት። ኣላ፣ ኣላ፣ ተረዲኣትኒ ኣላ። ቁርኣን ክትስምዕ እንከላ ገዳምሽ? እወ፣ ቁርኣን ክትሰምዕ ከላ ይሕካ ኩሉ ክሳብ ቆሲሉ ኣሎ። እወ። ሕራይ ዘምዘም፣ ትፈደሊ፣ ካልእ ኣለኪ? እወ፣ እና፣ ዝኾነ ዘይቲ ካብ ዝኾነ፣ ተቐቢለ ነይረ ማለት እዩ። ዘይቲ መቕርኦ ይኹን እንታይ ሃም ዝኾነ ኣላሁ ኣዕለም። እንታይ ሃም ለሎ ይፈልጥ እየ። እና እቲ ዘይቲ፣ ወሲድኺ ልኸዮ ወድኺ ገለ እዩ ኢሉኒ ነይሩ እሞ፣ እና እቲ ዘይቲ ኮፍ ኢሉ እዩ እኒኦ። ኣነ ከዓ ተጠራጢረ ማለት እዩ። እና ኣፀቢቐ ከዓ ኣረጋጊፀ እቲ ሰብ ዝሃበኒ፣ እቲ ዘይቲ ማለት። እና እንታይ ክገብሮ፣ ከብጥሎ ዶ ወላ ከፍስሶ፣ ኣበይ ከፍስሶ፣ እንታይ ክገብሮ ያኒ ኣይተጠቐምኩሉ። በስ ኣብ ኢደይ ግን ቁሩብ ከምዚ ፍስስ ኢሉኒ ነይሩ ኣብቲ ኢደይ ማለት እዩ። ልኸይ ከቢለዮ ኢለ ዘይቲ ደኣ እቲ ቆርበታ ኣደም ሶሪ፣ እቲ ቆርበታ ሕጂ ኣብተን ተሓክም ቦታታት ፅንሒ፣ ፅንሒ ሓንሳብ እሞ ዘምዘም ሓንሳብ እሞ ፅንሒ። እንታይ ኢልካ ሸኽና? ኣብተን ዝሓክኣ ቦታታት ሕጂ ፅልም ፅልም ኢለን ከምዚ ማዳ ገለ ገብራ ማለት እየን። ዳሕራይ ዕንፉርር ይገብር ኣብቲ ቆርበት። ኣብቲ ኣብቲ ዘሕክካ ቦታ። እሳተን ሕጂ ሕርፍፍ ዘለኺ ሕርፍፍ ዝበለ ከምዚ ዕንፉሩር ነገር ወፂእ ክሎ? እዋ፣ ከምኡ ይወፅእ፣ እዋ። ፅልም ደሞ ብል? ዕንፉሩር፣ ዕንፉሩር ኮይነ ስቲፍ፣ ቲፍ፣ ቲፍ ኢላ ድሓር ማራ በቃ። ፀሊም ድዩ? ፀሊም? ላ፣ ላ፣ እታ ቆርበት፣ እታ ቦታ ፅልም ትብል፣ ምሽ? ሕራይ፣ እታ ቦታ ኸ ፅልም ኢላ ኣላ? እታ ቆርበት? እዋ። ተሓኪ ዘለኹ ቦታ። ፃብዕተይ እስካብ ታሕታ ኢለ ኣለዎ። ሰዓት ተኣስረሉ ምሽ እኒኦ፣ ላታሕተ፣ ላታሕተ ይኸድ ኣሎ። ስለለሓኮ ማራ፣ በተለይ ኣብ ቁርኣን በለይ ውነይ። እዋ። ስለዚ ፅልም ፅልም ይብል ኣሎ ማለት እዩ፣ እቲ ቦታ። እዋ። እዋ። ጠይብ፣ ካልእ እንታይ ኣለኪ? ጠይብ፣ ኣብኡ ከላ፣ ኣደም ሰን፣ ኣብኡ እና ከላ ሕጂ እዛ ዘይቲ በቃ ብደንብ ተረጋጊፀ፣ ኣረጋጊፀ እየ፣ ትክክለኛ ካብ ጥዑይ ሸኽ ከም ዘይወሰድክዋ እና እንታይ ክገብራ? ሕራይ፣ ፅንሒ። ቁርኣን ኣፃብዕቲ ኢዳ። ገይረ ክፍስዳ ወይ ከመይ ገይረ ክፍሳ ናበይ ክገብራ? ጠይብ፣ ጠይብ፣ ሕራይ። ድሓር ሓንቲ ክዳን እኒኣ ልጠራጠራ። ፅንሒ በልሞ፣ ፅንሒ ሞ ሓንሳብ፣ እንታይ ኢልካ ሸኽ? ኣፃብዕቲ ኢዳ ሕጂ እቲ ናይ መብቆል ናይቲ፣ እንታይ ዝበሃል፣ ናይቲ ኣፃፍር እቲ ገለመታት ዘለዋ ይሕማእ ወይ ድማ ፅዕድው ይብል? ኣብ ኣፃፍር ኢድኪ፣ እቲ ፅፍርታት ርኢኽዮ ኢድኪ፣ ይሕምክ ኣሎ? እሱ ይሕምክ ዶ ወይ ከዓ ፅዕድው ዶ ብል? ፅዕዱ እየ፣ እዋ። ይሕመኪ? ማለት ፅዕዱ። የብላን፣ ቃንዛ የብላን ኣብኡ። ቃንዛ የብልክን ኣብኡ? ኣብቲ ታሕታይ። ኣብቲ ናይ ፅፍርኺ? ኣብኡ ብዙሕ ስምዒት የብለይ። ኣይ፣ በቃ ደንዚዙ እዩ ኣስለ። ደንዚዙ እዩ ዘሎ? ብዙሕ እንትን ኣይስምዐኒ። ብዙሕ ከምቲ ናይ ኣፋውስ ትወስዶ ገለ ኣለዋ? ኣፋውስ ትወስድዮ ኣለኪ? ልኽልኽ ይብለኒ። ልኽልኽ? ትወስድዮ ኣፋውስ ኣለኪ ድዩ? ናይ ካልእ ሕማማት? ኖርማል ና ክሳደይ ና ውሽጢ እንታይ እዩ ዝበሃል ዝኾነ ሕማም ና ውሽጢ ክሳድ ከምዚ ጉርንጉሪት ናይ ደገ ዝበሃል ውሽጢ ከዓ እኒኦ ሙሽ መድሓኒት ታይሮይድ። እሱ ግን ኣነ ኣይኣምነሉ። ምክንያቱም ቁራዕ ተሎ ሕርኽርኽ ይብለኒ እዩ፣ ውሽጠይ ይወፅእ እዩ ማለት እንትን። እሞ መድሃኒት ወዝየ ድኺ? ካብኡ መድሃኒት ወዚ? ይወስዶ እየ፣ ውሰድ እየ ስለሉኒ፣ ይወስዶ ካብ ዶክተር። ይውሕጦ ያኒ። ትውሕጥዮ፣ ትጥቀመሉ ኢኺ፣ ሓራይ። ጠይብ። ጠይብ፣ እንሻኣላህ። እሞ ኻላስ ንሸኽና ስምዕዮ። ኣብታ ሽሙ። እና እዛ ክዳን ከዓ ጠራጠራ እየ እሞ እንታይ ክገብራ? ክድብርያ ቀሪአ ድየ ወላ ከመይ ክገብራ? ኣላሁ ኣዕለም። ኢለየ። ሓራይ፣ ሓራይ። ክምለሰልኪ ክልተ ዘጠራጥር ነገር ዘይትን ክዳንን ኣለዋ ማለት እዩ። እንሻኣላህ እንታይ ክትገብሮ ከም ዘለዋ ንርኢ ኢና። ጠይብ፣ እንሻኣላህ፣ ባረከላሁ ፊኪ። ሰብ በቲ ኣሽሙ ጌርኪ ስምዕዮ፣ በቲ ቲቪ ጌርኪ ስምዕዮ። ኣላህ ይሰልም። ሰላም ዓለይኩም። ጠብዓን እዛ ናይ እንታይ ዝበሃል ኣብዚ ሕጂ ከምዚ ዝኣመሰለ እዚ ናይ ቆርበት ምሕካኽ። እዋን ምሕካኽ ገለ ፅልም ይብል እቲ ቦታ። ከምኡ ድማ ከምዚ ማዳ ገለመታት ትገድፍ ማለት እዩ ኣብታ ቦታ። ጠይብ፣ ዕንፍሩር ይገብር፣ ሕርፍፍ ይብል። እዚ እቲ ዝበለፀ እንታይ ዝበሃል ናቱ ፈውሲ ናቱ ኣደምሶን እዚ ዘይቲ፣ እቲ ዘይቱን ንባዕሉ ምስ ተፀሞቐ፣ እቲ ዘይቱን ጠብዓን ምሽ ዘይቲ ክነውፅእ ሕጂ ንፀምቆ ቀዳመይቲ እዚኣ እቲ እንታይ ዝበሃል ኤክስትራ ቨርጅን ዝበሃል ማለት እዩ። ተቐዳመይቲ العصرة الأولى ተቐዳመይቲ ምስ ተፀቐቀ። ዳሕራይ መሊሶም ድማ ቁርብትለይ ማይ ግብር ኣቢሎም ወይ ድማ ቁርብትለይ ዘይቲ፣ እዚ ጥበብ ናይቶም እንታይ ዝበሃል ከመይ እዮም ዝገብሩ ማለት እዮም እቶም ናይ ከምዚታት ዝገብሩ። ሕጂ ንዑ መሊሶም ይፀምቅዎ። እዚኣ እታ ካልኣይቲ ማለት እያ። ሕጂ ብኸምኡ እታ ቀዳመይቲ ቀጠልያ ወፅእ እቲ ዘይቲ፣ እቲ ናይ ዘይቲ ዘይቱን። ኣብታ ካልኣይቲ ብጫ ይኸውን፣ ለኣኑ እዚ እቲ ካልኣይ ድጋም እንታይ ዝበሃል ተፀምቆ ማለት እዩ። እቲ ተረፍ እንታይ ገብሮ? ሳብና ገብሮ። ጠይብ፣ ሕጂ እዚ ሳብና እዚ፣ እዚ ፈውሲ ናይ ከምዚ ክትዛረበሉ ዝፀናሕት እዛ ሓፍትና ማለት እዩ። ሕጂ እንታይ ይብልዎ መስለካ? ሳቡን መቕሪቢ፣ ሳቡን መቕሪቢ ይብልዎ። ጠይብ፣ ኣሎ ከምዚ ሳቡን መቕሪቢ። እሱ ፈውሲ ናይዚ እንታይ እዩ ዝበሃል እዩ፣ ናይዚ ክትዛረበሉ ዝፀንሐት። ልዕሊኡ እንድሕር ደኣ ረኺባ ቁሩብ ትለይ፣ እዚ ናይ ቆፅሊ ጋባ ተወቐጠ ፓውደር እንድሕር ረኺባ፣ እሱ ድማኒ ፈውሲ። እቲ ፓውደር ሕጂ ከመይ ትለኽዮ? እወ፣ ትለኽየን፣ ነተን ቦታ ትለኽየን። ጠይብ፣ ትገድፎ፣ ለኽያ ትገድፎ ንሓደ ሰዓት ገለ ዝኸውን። ከምኡ እንዳገበረት ሕጂ መዓልቲ ፓውደር፣ ፓውደር እንድዩ፣ ኣቡ ሓኒፋ፣ ሕጂ ንኣብነት ፓውደር ጾሚቓ እቲ ናቱ ማይ ድያ ከምኡ ክትገብሮ ወይስ እቲ ኣብኡ ከሎ ከምዚ ትዕጅኖ? እቲ ኣብኡ ከሎ እወ፣ ከም ዓጂና። ትዕጅኖ፣ እንታይ ዝበሃል ዓጂና ኣብኡ፣ እንታይ ዝበሃል ትለኽዮ ማለት እዩ። ኦኬ፣ ጠይብ። ሕጂ ከም እቲ እንታይ ዝበሃል ከም ክሬም ይኾነላ ኣሎ ማለት እዩ፣ እቲ ሳብና። ምስኡ ስለ ቢላቶ ዘላ እቲ ናይ ጋባ ዘሎ እንታይ ዝበሃል ፓውደር ድማ። ጠይብ፣ ኻላስ ክልቲአን ብሓንሳብ፣ እዚአን ፈውሲ እየን። ናይ ዝኾነ ማዳ ይኹን ናይ ከምዚ ክትዛረበሉ ዝፀናሕት ብዝያዳ ድማ እዚታት ብዓይኒ ሰብ ዝመፅእ ገለ እንድሕር ኮይኑ ማለት እዩ። ብዓይኒ ሰብ ክመፅእ እንከሎ እዩ ቁርኣን እንድሕር ሰሚዓ ወይ ክትቀርእ እንከላ ሽዑ ይጅምር እቲ እንታይ ዝበሃል ማለት እዩ። ምሕካኽ ገለ። እቲ ምሕካኽ፣ እቲ እንታይ ዝበሃል ሽዑ ከም ብሓድሽ ይጅምራ። ኣብ ሽዑ ይገድድ መግደዲኡ ዓይኒ ሰብ ስለ ዝኾነ እቲ እንታይ ዝበሃል። ሕጂ እዚ መረድ ዑድዊ ይኮነ ወላ እንታይ ዝበሃል መረድ ወዚፊ ይኮነ ወላ እንታይ ዝበሃል ኣይኮነ፣ እዚኣ ናይ ደጋዊ እዩ። ኣላ ሕጂ ከምኡ፣ እቲ ዝበለፀ ፈውሱ እንሻላ ብኢዝኒላህ ዓዘ ወጀል እዚ። ጠይብ፣ ምናልባት ምስተን ዘለዋ ሰዓት ከይተወደአት ከላ እተን ክልተ ማለት ዘይትን ክዳንን ተጠራጥር ነገር ኢላ ዘበለቶ ሓደ እዩ። መጀመርያ ኩሉ ስቕ ኢልና ዲና ክንጠራጠር ዘለና ወይሲ ምናልባት እንድሕር ከምዚ ዓይነት ጥርጥር እየ ትብል ኮንካ ከተልግሶ እዩ ዘለካ። ፅባሕ ከዓ ምናልባት ካልእ ክዳን ክትጥርጥር ትኽእል ኢኻ ኣብ ገዛኻ ኖ። ስለዚ ኩሉ ክዳውንትኻ ስኒ በብሓደ በብሓደ ክትድርብዮ ኢኻ ማለት እዩ። ስለዚ ሕጂ ከመይ ክኸውን ኣለዎ? ላ፣ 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 እዚ ጠብዓን ናይ ኣብ ገዛኻ ዘሎ ከምዚ ሕጂ ንስኻ ዝበልካ ኣብዛ ካልኣይቲ ነጥቢ እንድሕር ወስዋስ እትልካ እቲ ሸይጣን ፃወቱ እኮ እዮም። ሸይጣውንቲ ነቲ ወዲ ሰብ እንድሕር ኣብ ኩፍር ከውድቆ ዘይከኣሉ፣ ሽርክ ከውድቆ ዘይከኣሉ፣ ኣብ ከባኢር ዓብዪ ዘንቢ ኣይከኣሉን፣ ኣብ ሰጋኢር ንእሽተይ ዘንብታት ኣይከኣሉን። ስቕ ኢሎም ኣብ ዘይጠቅም ከባሳጭውዎ ገለመታት እዮም ዘብሉ ማለት እዩ። ዓላማ፣ እዚ እቲ ዓላማ ናቶም ናይቶም ሸይጣውንቲ። ሕጂ ንስኻ እንድሕር ደኣ ምጥርጣር ወይ ድማ እንታይ ዝበሃል እንድሕር ደኣ ዝበዝሓካ እንድሕር ኮይኑ ትብሉ ላ፣ ያኒ ናትካ፣ ጠይብ፣ ናትካ ዝኾነ ንበይኑ። ግን እሳ ፈውሲ ኢሉ ሰብ ሂብዋ ንበሎ። ሕጂ ከምዚ ዘይቲ ገለ ልባ ይቀስን። ጠይብ፣ ቅድሚ ኩሉ ዝኾነ ሓታ እቲ ፈውሲ ናይ ዶክተር ክበካ እንከሎ እንድሕር ደኣ ነፍስኻ ነፂግዎ ኣይቅበሎን እዩ፣ ኣይሰርሓልካን እዩ ኣብ መብዛሕትኡ ኩነታት። ያኒ ንስኻ እንድሕር ደኣ ነፂግካዮ ወይ ፈሪሕካዮ ገለመታት፣ ላኖ ንስኻ እንታይ ክትኮን ኣለካ ማለት እዩ? ብውሽጥኻ ተቐበልካዮ ክትኮን ኣለካ። እዚ እንታይ ይብሉ ማለት እዩ? ዓምል ነፍሲ፣ እቲ ናይ ሳይኮሎጂካል ያኒ ዘሎ ደጋፊ ዓይነት ናይ ጠባይ ብውሽጥኻ ተሕድሮ፣ እዚኣ ክትጠቅመኒ እያ፣ እቲ ተስፋ ምሕዳር ገለ። ጠይብ፣ ኣድላይ እዩ። ኣነ ንእሽተይ ከዘንትወልካ ቅድሚ መወዳእና እንታይ እዩ፣ ግዜ ግን የብልካን። እዋ። እዚኣ ምኽንያቱ ኣድላይት ክትከውን ስለ እትኸውን ናይ ግድን ንዝመፃ ክንገብራ ኢና ማለት እዩ። ግን ምስተን ዘለዋ ግዜ ግን እንድሕር ዘኪረያ ማለት እዩ። እዋ፣ ግን ናይ እዚኣ ቀፅላ እንታይ ክትገብር ከም ዘለዋ ማለት እዩ። ብፍላይ ኣብታ ዘይቲ እንታይ ትገብር ኣለዋ? ተፍስሶ? እቲ ዘይቲ ክላስ ተፍስሶ ተብሎ፣ እታ ክዳን ሓንቲ ክዳን እያ። ወዛ ክዳን እዚኣ ሙምኪን ብደገ ዝመፀታን ወይ ድማ ሃድያ ተዋሃበታ ክትከውን ትኽእል እያ። ደምሶን ወይ ድማ ገለ። ሕጂ ሓፂባ ለይጥቀመላ፣ ሓፂባ ቶፍቶፍ ኢላ ገለ ቀሪኣ። ናይ ነፍሲ እኮ እዩ። ናይ ነፍሲ እዩ እምበረይ፣ قل لن يصيبنا ከም ሙእሚን እኮ እስኻ እዚኢታት እንታይ ዝበሃል እዚ ንባዕሉ የድክመካ እዩ ነቲ ኢማንካ። قل لن يصيبنا إلا ما كتب الله لنا። እስኻ እዚኣ ክትጎድኣኒ እያ ገለ ኢልካ ክትኣምን የብልካን። ኣነ ግን ምሸለካ الباب اللي يجيك من يعني الريح سد واستريح። በቲ እዚኣ ቁሪ ትምፃእ ኣለያ፣ ፀዋ፣ እስኻ ክንዲ ስቁልካ ኮቦርታ ትኽደን ትብል እታ ማዕፆ ከፊትካ እያ ወይ ድማ እቲ ፀወታ ማዕፆ። ንኸምኡ ኢልና ኢና እምበረይ። ጠይብ፣ ከም ሙእሚን ንስኻ ነዚኢታት ሲ ስብሓንላህ ጎድኣኒ እዩ ገለመት ጉድኣት ንክተውህቦ ንሓደ ነገር እሞ ቀዲዳ ተደርብየታ ኸ? ቀዲዳ ትድርብያ ወይ ድማ ኣብ ማይ ኣንተ ኣልካ። እዚ እንታይ እዩ ዘብለካ መስለካ? ያኒ እሳ ቁርኣን ናይ ቁርኣን ወላ ቁርኣን ቀሪኣ ገለ እንድሕር ደኣ ትፍራሕ እንድሕር ኮይና ሓደ ነገር ክህሉ ኾን ገለ መታት፣ ጠይብ፣ ኣብኡ ተኣልኩ። ጠይብ፣ ተቐዲዳ ትድርብያ ማለት እዩ። ምእንታን ዓሻን ተርታሕ ያኒ። እወኒ፣ እንሻላ፣ በስ ነቲ ናይ ራሓ ናይቲ እንታይ ዝበሃል ኣሎ እምበር ከም እስላማይ እኮ ያኒ ኣይግባኣካን እዩ። ንስኻ ንባዕሉ እውን እንታይ ዝበሃል ኣብዚታት ሰበብ ንኽትቦ ንሓደ ነገር፣ ጠይብ፣ ክእለት ከተውህቦ ብደሊ ክእለት ናይ ረብል ዓለሚን ስብሓን ወተዓላ። ወላሁ ኣዕለም። ባረከላሁ ፊክ ሸኽ ኣቡ ሓኒፋ፣ ብጣዕሚ ነመስግነካ። ክቡራት ኣብ ዘለኹም ተዓዘብቲ እውን ዝኾነ ዓይነት ሕቶ ተለኩም ከምዚ ቀጥታ ሕተቱ ኣጆኹም። ካልእ እውን ሕቶ እንድሕር ኣለኩም በቲ ናይ ቁፅሪ ስልኪ ጌርነኩም እውን ዋትስኣፕ ትሰዱልና ትኽእሉ ኢኹም። ስለዚ ሰዓት ኣኺላ ኣላ ኣቡ ሓኒፋ፣ ጀዛከላ ኸይረን። እንሻላ ንዝመፅእ ዘሎ መደብና ምናልባት ኣብ ናይ ቆበሮ ሸንኣቱ ንኸውን። ናይ ሓበት ሰውዳ ተደይ ወዲእናዮ ከዓ ቁሩብ ጌርና ናብኡ ንኣቱ ማለት እዩ። እንሻላ ኩሉ እቲ ኣዕሻብ እንታይ ከም ምዃኑ እቲ ሰብ ከመይ ገይሩ ክጥቀመሉ ከም ዘለዎ ንምምሃር ዝኣክል እዩ። እንሻላ ንስኻትኩም ኣብ ዘለኹም እውን ትሰምዕዎ ዘለኹም ኣስተፊድኩም ክትኮኑ ተጠቒምኩም ክትኮኑ እንዳተመነና ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።